ወተዓላ ዝበለጸ፣ ዝጸፈፈ፣ ዝጸረየ፣ ምሉእ ዑለማእ ናይ ምሉእ ዓለም ኣስላም ዝተቐበልዎ እዩ። እዚ መጽሓፍ እዚ ሰሒሕ ኣልቡኻሪ ሽሙ ጠብዓን الجامع الصحيح المسند من أيام النبي صلى الله عليه وسلم وسننه، نعم، وسننه وأيامه، وسننه وأيامه. ፈዚ ሽም እዚ ናይ ሰሒሕ ኣልቡኻሪ ክኸውን ከሎ፣ ሰሒሕ ኣልቡኻሪ 7568 ሓዲስ ገሊጹ ወይ ገሊጾም። ፈልኢማም ሰሒሕ ኣልቡኻሪ እዚ ክገልጽ እንከሎ፣ ብዝተፈላለየ ኣድራሻታት ብዛዕባ ናይ ፍቅህ ካብ መጀመሪኡ ክሳዕ መጨረሽትኡ፣ ብዛዕባ ናይ እምነት ካብ መጀመሪኡ ክሳዕ መጨረሽትኡ፣ ከምኡ እውን ብዛዕባ ናይ ኣልኢዕቲሳም ዝበሃል፣ ብመጽሓፍ ቁርኣን ከሪም ወሱነት ነቢ ዓለይሂ ሰላም ቀጥ ኢልካ ንኽትሕዝ፣ ብተወሳኺ ድማ ብዛዕባ ናይ ኣዝካር፣ ደዓዋት፣ ከምኡ ድማ ናይ ፊተን እንታይ ከም ዝርከብ ፊ ድመት ዘሎ ግዜ። እዚታት ኩሉ እንታይ ይብልዎ ዑለማ? ኩቱብ ኣልመጃሚዕ ይብልዎ። ይብሉኻ ኩቱብ ኣልመጃሚዕ። ኩቱብ ኣልፍቅህ ንበይኑ እዩ፣ ኩቱብ ኣልዓቂዳ ንበይኑ እዩ፣ ኩቱብ ኣልመጃሚዕ ድማ ናይ ኩሉ ድሓዘ እዩ። ስለዚ 7568 ሓዲስ ክተንብብ ከለኻ ትምህርቲ እዩ ኩሉ። ናይ ኩሉ ቀሪእካ ኣለኻ ማለት እዩ። ናይ ኩሉ ቀሪእካ ኣለኻ ማለት እዩ። ስለዚ ረቢ ፍቅሂ ትምህርቲ ይሃበና ወይ ይሃብኩም ይብሉ ሰይድና ሙሐመድ ሰለላሁ ዐለይሂ ወሰለም፣ "من يرد الله به خيرا يفقهه في الدين." يفقهه في الدين። ጸወታ ኣይኮነን። "ومن سلك طريقا يلتمس به علما سهل الله له به طريقا إلى الجنة." ላ ይምክን ጀና ንክትኣቱ ብድንቁርና ትመሃር ኣለካ፣ ተንብብ ኣለካ። ሕጂ እቲ ትሕዝቶ ናህና እንታይ እዩ? እዚ ክነንብቦ ከለና ቃል ናይ ሰይድና ሙሐመድ ሰለላሁ ዐለይሂ ወሰለም ኣብ 23 ዓመት ተዛሪቦሞ። ካብታ ዝጀመረላ ሰይድና ሙሐመድ ልኡኽ ረቢ ካብ ዝኾኑ ክሳዕ ድሞቱ 23 ዓመት እዩ። 23 ዓመት ተዛሪቦም ሰይድና ሙሐመድ ሰለላሁ ዐለይሂ ወሰለም። እተን ዝጸፈፋ ዝጸረያ ዘረባ እዚኣተን እየን። 7568። ካልእ የለን ማለት ኣይኮነን፣ ኣሎ። በዓል ሰሒሕ ሙስሊም፣ በዓል الإمام أبو داود والترمذي والنسائي وابن ماجه والإمام أحمد والإمام مالك، موطأ الإمام مالك ومسند الدارمي وغيرهم። ብዙሓት እዮም፣ ብዙሓት እዮም። ረቢ ስብሓነ ወተዓላ ድሃቦም ነዚ ትምህርቲ እዚ ዝኣከብዎ ኣኪቦም፣ ሰሚዖም፣ ጽሒፎም ኣባና ድማ ንህልኩም ከኣኑ ሰይድና መሓመድ ምሳና ኣለዉ። ስለዚ እዚ ትምህርቲ እዚ ምስቶም ረቢ ዝረደየሎም ንክትከውን ክትመሃር ኣለካ፣ ጢንካ ክትሰምዕ ኣለካ። ተማሂርካ ብኡ ትሰርሕ፣ ተሰሪሕካ ከዓ ኣብ ተግባር ተውዕል፣ ወንኻልእ ድማ ፃውዒት ትገብር። እዚ ትጌርካ እቲ ዝበለፀ እዩ። ሎማዓንቲ ከምዚ ዝኣመሰለ ማዕና ትርጉም ሒዝና ኣለና ሓዲስ النبي صلى الله عليه وسلم። ንሕና ጠብዓን ካብ ንጅምር ሓያለ ኮይኑ፣ ወላኪን ክሳዕ ሕጂ ዳርጋ 79 ሓዲስ በፂሕና ኣለና። መበል 79። ክንደይ ተሪፉና ኣሎ? ያኒ 7568 ካብኡ ክተጉድል ከለኻ ገና ብስሚላህ ኢና ንብል ዘለና ማለት እዩ። ስለዚ ሕጂ ንሕና ኣብ መፅሓፍ ናይ ኪታብ ኣልዕልም ኢና ዘለና ንበልኩም እማዓንቲ፣ كتاب العلم، باب فضل من علم وعلم. باب فضل من علم وعلم. باب فضل من علم وعلم. قال الإمام البخاري رحمه الله تعالى: حدثنا محمد بن العلاء. طبعا أنا سند ኣለኒ፣ ካብቶም መሻይኽ ናተይ ዘንበብክዎ ክሳዕ ሰይድና መሓመድ صلى الله عليه وسلم፣ ክሳዕ الإمام البخاري፣ ካብ ኢማም ኣልቡኻሪ ናብ ሰይድና ሙሓመድ ሰለላሁ ዐለይሂ ወሰለም። ኣልሓምዱሊላህ፣ ያኒ ፈድሊላህ ረቢ ስብሓነ ወተዓላ እቲ ሽመይ ኣብዚ ስልስላ እዚ ኣትዩ። ምሳይ ክኣትው ዝደለየ ድማ ጽን ኢሉ ይስማዕ። ወሰነድ ድሕር ደልዩ ከዓ ጽሒፈ ክህቦ ክእል እየ። እዚ ሸረፍ እዩ፣ ሸረፍ። ሽምካ ክጸሓፍ እንከሎ፣ እቲ ስልስላ መጀመሪኡ ብሰይድና ሙሓመድ ሰለላሁ ዐለይሂ ወሰለም፣ መጨረሽትኡ ብሽምካ ክኸውን እንከሎ፣ እዚ ዓቢ ሸረፍ እዩ። فالمرء مع من أحب፣ ምስቶም ትፈትዎም ትኻ ትኸውን ኣለኻ ማለት እዩ። نقرأ الحديث. قال الإمام البخاري رحمه الله تعالى بسنده، قال حدثنا محمد بن العلاء قال حدثنا حماد بن أسامة عن بريد بن عبد الله عن أبي بردة عن أبي موسى عن النبي صلى الله عليه وسلم قال: مثل ما بعثني الله به من الهدى والعلم كمثل الغيث الكثير أصاب أرضا فكان منها نقية أو نقية قبلت الماء فأنبتت الكلأ والعشب الكثير، وكانت منها أجادب أمسكت الماء فنفع الله بها الناس فشربوا وسقوا وزرعوا، وأصابت منها طائفة أخرى إنما هي قيعان لا تمسك ماء ولا تنبت كلأ، فذلك مثل من فقه في دين الله ونفعه ما بعثني الله به فعلم وعلم، ومثل من لم يرفع بذلك رأسا ولم يقبل هدى الله الذي أرسلت به. قال أبو عبد الله: قال إسحاق: وكان منها طائفة يعني قيلت الماء، قاع يغلوه الماء، والصفصف المستوي من الأرض، قاع يعلوه الماء، والصفصف المستوي من الأرض. ክቡራት ሰማዕትና፣ እዚ ክነንብብ ከለና እንታይ ማለት እዩ? ትርጉም ናይዚ ሓዲስ እዚ ሰይድና መሓመድ ዓለይሂ ሰላቱ ሰላም ይነግሩና ኣለዉ። ምሳሌ ክነግረኩም እየ። እቲ ትምህርቲ ረቢ ስብሓነ ወተዓላ ደውረዶ፣ ምስ ወዲ ሰባት ያዕኒ ክነቕርቦ ከለና፣ እቶም ደቂ ሰባት ኣብ ሰለስተ ምቀሉ፣ ኣብ ሰለስተ ይምቀሉ። እዚ ትምህርቲ እዚ ይብሉ ሰይድና መሓመድ፣ مثل ما بعثني الله به من الهدى والعلم። ሹፍ፣ ክልተ ነገር ዘኪሮም ሰይድና መሓመድ። الهدى ኢማን እዩ ቢላህ ስብሓነሁ ወተዓላ፣ ኢማን ቢላህ። እዚ ኸዓ እቲ ኣገዳሲ ዝኾነ፣ ካብ ትምህርቲ ንላዕሊ ኣገዳሲ ዝኾነ ብረቢ ንኽትኣምን፣ ረቢ ኢማን ንኽህበካ፣ ካብኡ ብድሕሪኡ ትምህርቲ። ብላ ሸክ እቲ ኢማን ንገዛእ ርእሱ ትምህርቲ እዩ። ያዕኒ ሓደ ረቢ ኣምልኾትካ ክትህቦ ዝግብኣካ ክትፈልጥ እንከለኻ፣ ሰለስተ ስላሴ ከይበልካ፣ ዑዘይር እብኑላህ ከይበልካ፣ ዒሳ እብኑላህ ከይበልካ፣ ሼኽ ኣደም ኣልኪናኒ፣ ሼኽ ገለ፣ ሼኽ ገለ ከይበልካ፣ ረቢ ሓደ ጎይታይ ኢልካ እቲ ዱዓ ናትካ፣ እቲ ሰላት ናትካ ክትህቦ ከለኻ፣ እዚ ንገዛእ ርእሱ ትምህርቲ እዩ። ትምህርቲ እዩ፣ ወሂዳያ እዩ፣ ኑር እዩ። ላኪን ያዕኒ እዚ ከምዚ ክንብል ከለና፣ ሕጂ እተን ዓበይቲ ኣንስቲ ኣብ ዓድና ዘለዋ፣ ዓበይቲ ሰብኡት ዘይቀርኡ፣ ዘየንበቡ፣ እሙና ሙእሚኒን እዮም። ሙእሚኒን ሓሙሽተ ወቕዶም ይኽድሙ። ወላኪን ንዓ ሰሒሕ ኣልቡኻሪ ኣንብበለይ ተልካዮ ኣየንበበን። ንዓ ሰሒሕ ሙስሊም ቅርኣለይ ተልካዮ ኣየንበበን። ንዓ ተፍሲር እብኒ ከሲር ኣንብበለይ ተልካዮ ኣይቀርእን እዩ። ንዓ ተፍሲር ኣልጀላለይን ቅርኣ ተልካዮ ኣይቀርእን። ላኪን ሙእምን እዩ። هذا هو እዚ እዩ እቲ ማዕና مثل ما بعثني الله به من الهدى። እዚ እቲ ሁዳ። والعلم ከዓ ትምህርቲ እዩ። العلم ትምህርቲ። ረቢ ስብሓነ ወተዓላ እንታይ ኣውሪዱ? ኣውሪዱ ቁርኣን ከሪም። ረቢ ይብል ስብሓነ ወተዓላ፣ إن هذا القرآن يهدي للتي هي أقوم። ثم ኢሉ ኣብ ካልእ ቦታ ድማ ኢሉ፣ ثم أورثنا الكتاب الذين اصطفينا من عبادنا فمنهم ظالم لنفسه ومنهم مقتصد ومنهم سابق بالخيرات بإذن الله ذلك هو الفضل الكبير። ካልእ ኣያ ድማ ኢሉ፣ بل هو آيات بينات في صدور الذين أوتوا العلم. اللهم اجعلنا منهم. اللهم اجعلنا منهم. اللهم اجعلنا منهم. آمين. بل هو آيات بينات في صدور الذين أوتوا العلم. ጸወታ ኣይኮነን። لذلك እንታይ ኣውሪዱ ረብ الዓለሚን? ቁርኣን ከሪም ኣውሪዱ። መን ኣንቢብዎ? اصطفينا። ኩሉ ሰብ ኣይኮነ ቁርኣን ዝሓፍዝ። ወቶም ዝሓፈዙ እውን ኩሎም ኣይኮኑን ብቁርኣን ዝሰርሑ 100%። እቶም ብቁርኣን ዝሰርሑ እውን ኩሎም ኣይኮኑን ዳዕዋ ዝገብሩ። لذلك እታ ኣያ ኣብ ሰለስተ መቒላቶም። ثم أورثنا الكتاب الذين اصطفينا من عبادنا فمنهم ظالم لنفسه። ቁርኣን ሓፊዙ ላኪን ብኡ ይሰርሐን፣ ከምቲ ግቡኡ ብኡ ይሰርሐን። ቁሩብ ቁሩብ ሰሪሑ ፈራኢድ ጥራይ ኣምፅኡ፣ ፈራኢድ ጥራይ ኣምፅኡ። ومنهم مقتصد ሰሪሑ ተን ፈራኢድ ኣምፅኡ፣ ሽዋያ ሱና ኣምፅኡ፣ ሽዋያ ዳዕዋ ገይሩ፣ مقتصد፣ مقتصد يعني። ومنهم سابق بالخيرات بإذن الله። እዚ እቲ ዓብዪ ዓለም ነዚ ይምህር፣ ነዚ ይምህር፣ ብቁርኣን ይትስእ፣ ብቁርኣን ይድቅስ፣ ንደቁ ቁርኣን ሕፈዙ ይብሎም፣ ለይትን ቀትርን እቲ ቁርኣን ኣብ ልቡ። ويا جماعة ረብኹም ፍርሑ፣ ማዕስያት ይግበሩ፣ ማዕስያት የገር፣ هكذا هكذا ድቃስ የብሉን፣ ኩሉ ሻዕ ምስ ቁርኣን። እዚ ድማ ብሓገዝ ናይ ረቢ ስለ ዝኾነ እዩ። ብትምህርቱ ጥራይ ኣይኮነን። ብትምህርቱ ጥራይ ኣይኮነን። ሕጂ ኢዘን ሰይድና መሓመድ ነዚኣቶም مثل ما بعثني الله به من الهدى والعلم ኣብ ሰለስተ መቒሎሞም። ከመይ እዮም ተመቒሎም? እስኪ ንንብብ። كمثل الغيث الكثير أصاب أرضا فكان منها نقية قبلت الماء فأنبتت الكلأ والعشب الكثير، العشب الكثير. እዚ ቁፅሪ 1 እዩ። ትምህርቲ ምስ ወረደ፣ ቁርኣን ከሪም ምስ ሓፈዘ፣ እምበኣር እዚኣቶም ከም መን እዮም? እዚኦም ቁርኣን ዝሓፈዙ፣ ብቁርኣን ዝሰርሑ፣ ንኻልእ ዝመሃሩ። ተረዲኡኩም? ቁርኣን ሓፊዞም፣ ሱና ሓፊዞም፣ ፍቅሂ ተማሂሮም፣ ብኡ ሰሪሖም፣ ንኻልእ ምሂሮም። ርኢኻ? ንኻልእ ምሂሮም። ሕጂ እዚኣቶም ሚሳል ናቶም እንታይ ኢልካ? እዚኣቶም ሚሳል ናቱ ከም ማይ ዝባን ክወርድ እንከሎ፣ ማይ፣ ማይ ዝባን ጃሕ ኢሉ ክወርድ እንከሎ፣ መሬት ኣብ ሰለስተ መቒሎማ ሰይድና መሓመድ ሰለላሁ ዐለይሂ ወሰለም። ቁፅሪ 1 ኢልካ፣ ብሩኽ ዝኾነ መሬት ማይ ድቕበል፣ ማይ ተቐቢሉ ከዓኒ ዘርኢ ዘብቁል፣ ዘርኢ፣ እቲ ዘርኢ ከዓ ከላእ ወዑሽብ። ከላእ ዘርኢ ንቁፅ ዝኾነ ዘርኢ እዩ፣ ወዑሽብ ድማ ትርኩስ ዝኾነ። ሕጂ እዚ ዘርኢ ከምዚ ኢሉ ክበቁል እንከሎ እቲ ሰብ ይጥቀም፣ እቲ ሰብ ይጥቀም። መሸላ ይኹን፣ ዕፉን ይኹን፣ ጣፍ ይኹን፣ ብኩሉ ኣብ ዓድና ዝዝራእ እዚ ነገር እዚ ሰብ ዝበልዖ ዝሰትዮ ዘብሎ ማይ ስለ ዝወረደ እዩ። ለብዘበን ድርቆ ኮይኑ ክበሃል ከሎ ማይ እንድሕር ዘይወረደ እዩ። ማ ሕጂ ቁርኣን ክወርድ እንከሎ ወሰብ ክሓፍዞ እንከሎ ብኡ ክሰርሑ ከለዉ ንሰብ ክምህሩ ከለዉ እዚኣቶም ልክዕ ከምቲ መሬት ማይ ክወርዳ እንከሎ ጥጡሕ ዝኾነ ዘርኢ ክትበካ እንከላ መሬት ብኡ ስኻ ትበልዕ፣ እንስሳ ናትካ በልዑ፣ ሰብካ በልዕ፣ እቲ ህዝቢ ይጥቀም። ርኢኻ ኣለኻ? ህዝቢ ድማ ይጥቀም። መሸላታት ኩሉ ተኣርዩ ኣብ በቦትኡ ሰፊሩ ናብ ዕዳጋ እኽሊ ክኸይድ እንከሎ ሰብ ተጠቂሙ ማለት እዩ። ርኢኹም ሕጂ እዚ ምሳሌ ከመይ ገይሮም ሰይድና መሓመድ እዚ ምሳሌ እዚ ይነግሩና ኣለዉ። እዚ ምሳሌ ከመኒ ከምቶም ዓበይቲ ዑለማ ቁርኣን ሓፊዞም፣ ቁርኣን ሰሪሖም፣ ንሰብ ምሂሮም። ከም በዓል ኣሼክ ብን ባዝ ኣብዚ ግዜና መሰለን ዘለዉ፣ ከም በዓል ኣሼክ ብን ባዝ ረሒመሁላህ፣ ከም በዓል ኣሼክ ኣልቀረዳዊ ረሒመሁላህ፣ ከም በዓል ኣሼክ ኣልኣልባኒ ረሒመሁላህ፣ ከም በዓል ኣሼክ እብን ጅብሪል ረሒመሁላህ፣ ከም በዓል ኣሼክ እብን ዑሰይሚን ረሒመሁላህ። ዓድና እውን ክንደይ ነይሮም፣ ከም በዓል ኣሼክ ዓብደላ ኣሳውርታ፣ ከም በዓል፣ ያኒ፣ በዓል ሼክ ኣንወር እውን፣ ሼክ ኣንወር ሓጎስ ረቢ ርሓመሎም፣ ወብዙሓት ዝተምሃሩ ነይሮም። ኣነ ገሊኦም ሓፍዞም፣ ገሊኦም ኣይሓፍዞምን። ከም ቃዲ ናስር፣ ቃዲ ሓምድ፣ እዚኦም ኩሎም ትምህርቲ ተማሂሮም ንሰብ ድመሃሩ እዮም። እወ፣ ንሰብ ድመሃሩ እዮም። ጀዛም ላህ ኸይር። ወክንደይ እውን ፊ ሰቢልላህ ተሃስዮም፣ ከሊኦሞም መንግስቲ ኣብያቶም ምምሃር፣ ገሊኦም ተኣሲሮም፣ ገሊኦም ስቕ ኢሎም፣ ኩርሚ ኢሎም ተሪፎም። እቲ መንግስቲ እንድሕር ዘይሓገሰካ ቁርኣንካ ክትምህር፣ ኩሉ ሻዕ ዓድው ጸላኢ ናይ እስልምና እንድሕር ኮይኑ ሙሲባ እዩ፣ ሙሲባ እዩ። ኣብዚ ኣብ ዓድና ብሰራሓ ኣጸቢቕና ጸብጻብ ኣይገበርናን። ነቶም ዓበይቲ መሻይኽ ናህና እዚ ምሳሌ እዚ ድሰማማዕ ምስኣቶምሲ ኣይገበርናን። ሓቂቃ እንሻ ኣላህ ክንገብር ጸብጻብ ናታቶም እቲ ኩሉ ዝሰርሕዎ ብኢዝኒላሂ ተዓላ ሰደቃ ጃርያ ክኾኖም ኢልና ብሓውሊላህ እንሻ ኣላህ ንሰርሕ። ኢዘን እዚኦም ቁጽሪ ሓደ። فأنبتت الكلأ والعشب الكثير። ካልኣይ ምሳሌ፣ وكانت منها أجادب أمسكت الماء فنفع الله بها الناس فشربوا وسقوا وزرعوا። ኣላህ፣ ኣላህ፣ ኣላህ። ገሊኡ መሬት ድማ ኢልካ ኣየብቁልን እዩ፣ ወላኪን ማይ ይሕዘልካ፣ ማይ ይእክብ። ዓሚቕ ዝኾነ ቦታ ስለ ዝኾነ ነቲ ማይ ኣሰትዮን ማይ ይሕዘልካ። ሕጂ ንስኻ ካብኡ ገሊልካ ንኻልእ ክተጠቅም ትኽእል። ካልእ መሬት ካብኡ ሒዝካ እንተ በብዑር ይኸውን፣ እንተ በእዱግ፣ እንተ ሎሚ መሳርሒ በዚሑ እዩ ዘሎ። ማሻ ኣላህ፣ ካብዚ ከምዚ ዝኣመሰለ መሬት ክንደኦም ዝስሕቡ እዩ። እንታይ ይብልዎ? ኣልሚያህ ኣልጀውፍያ ይብልዎ። ኣልሚያህ ኣልጀውፍያ ብዙሕ ሰብ ይጥቀም። እዚኣቶም ምሳሌ ናቶም ድማ ከምቲ ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም፣ ከመይ ይመስለኩም? እዚኣቶም ዑለማ ሓዲስ መሰለን ሓዲስ ሰሚዖም ንኻልእ ክነግሩ እንከለዉ፣ እዚኣቶም ነቲ ሓዲስ ኩሉ ተቐቢሎሞ ኣብ ልቦም ኣዕቂቦም፣ ንኻልኦት ዑለማ ድማ ኣብፂሖም። ከም በዓል ኢማም ኣልቡኻሪ፣ ከም በዓል ኢማም ሙስሊም፣ ከም በዓል ኢማም ኣቡ ዳውድ፣ ኣትርሚዚ፣ እዚኦም ኩሎም ዑለማ ሓዲስ እዮም። ነዚ ኣሓዲስ ናይ ሰይድና መሓመድ ዓለይሂ ሰላቱ ወሰላም ሓፊዞሞ፣ ፅሒፎሞ፣ ኣፅኒሖሞ ንልኡማ ልእስላምያ። እቶም ፉቃሃ ነዚ ኣንቢቦም፣ በዚ ቃል ናይ ሰይድና መሓመድ ዓለይሂ ሰላቱ ወሰላም ክሰርሑ ክኢሎም። ሊዛሊክ ኣርባዕተ መዝሃብ ረቢ ሂብና። በዚ ኣርባዕተ መዝሃብ ናብ ረቢ ስብሓን ወተዓላ ክንቀርብ ንኽእል። ኣገባብ ናይ ሰላት፣ ናይ ጾም ብተፈላለየ፣ ላን እቲ ሓንጎል ሰብ ይፈላለ ስለ ዝኾነ፣ እቲ ልቢ ሰብ ይፈላለ ስለ ዝኾነ፣ ኣርባዕተ መዝሃብ ረበል ዓለሚን ኣኸፊፍልና። ሓታ ቁርኣን እውን፣ ቁርኣን ክወርድ እንከሎ ብሸውዓተ ቃል፣ በል ብ10 ቃል ወሪዱ። ሕጂ እቲ ቁርኣን ብ10 ቃል ወሪዱ፣ እወ። ንምንታይ ብ10 ቃል ኮይኑ? ለኣኑ እቲ ላህጃ ደቂ ሰባት ናይ ዓረብ ስለ ዝፈላለ፣ ቀቢላ ናይ ሃዋዝን፣ ቀቢላ ናይ ተቂፍ፣ ቀቢላ ናይ ቁሬሽ፣ ቀቢላ ናይ ኣውስ ወልኸዝረጅ ነንበይኖም እዮም። ፈሕጂ ተስሂለን ነዚ፣ ረቢ ስብሓነሁ ወተዓላ ብሸውዓተ ቃል ወይ ብ10 ቃል ኣውሪድዎ ማለት እዩ። እቲ ማዕና ኣይፈላለይን እዩ። እቲ ቁርኣን ኣይፈላለይን፣ ላኪን ኣቀራርኣ። ሕጂ መሰለን ንሕና ብሪዋየት ሓፍስ ዓን ዓስም እንታይ ንብል? بسم الله الرحمن الرحيم، والضحى والليل إذا سجى ما ودعك ربك وما قلى። ኣብ ካልእ ኣያት والضحى والليل إذا سجى ይብሉ። መሰለን ሕጂ ቁርኣን ከሪም ንሕና الحمد لله رب العالمين الرحمن الرحيم مالك يوم الدين إياك نعبد وإياك نستعين ንብል ብቅራኣት ሓፍስ ዓን ዓስም። ኣብ ካልእ እንታይ ይብሉ? الحمد لله رب العالمين الرحمن الرحيم ملك يوم الدين ይብሉ። ملك يوم፣ ኣብ ዓድና مالك يوم الدين ሰሚዕና ቀሪእና። ካልእ ዓዲ ድማ እንታይ ይብሉ? اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين። ንሕና እንታይ ንቐርእ? اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين። እዚ መፈላለዪ እዚ ሕጂ ረቢ ስብሓነ ወተዓላ ራሕማ ሊኡመት መሓመድ ኣውሪድዎ ማለት እዩ። ከምኡ እውን ኣርባዕተ መዝሃብ ራሕማ ሊኡመት መሓመድ ሰለላሁ ዐለይሂ ወሰለም ረቢ ስብሓነ ወተዓላ ኣርባዕተ መዝሃብ ገይርልና ማለት እዩ። እዚ ኣርባዕተ መዝሃብ ካብ ምንታይ እዩ መፂኡ? ካብቲ ኣሓዲት ናይ ሰይድና መሓመድ ዝኣከብዎ ዑለማ እዚኣቶም እዮም ምሳሌ ዝሃቡና ሰይድና መሓመድ ዓለይሂ ሰላቱ ወሰላም ንዓኣቶም ኢልካ። وكانت منها أجادب። ኣጃድብ ያዕኒ ማይ ትእክብ፣ ማይ ኣይትሰትይን። أمسكت الماء ኢልካ። فنفع الله بها الناس فشربوا ሰትዮም፣ وسقوا ኣስትዮም ንኻልእ ኣብዑሮም፣ وزرعوا በዚ ማይ እዚ ገይሮም ዘርኢ ዘውቲሮም፣ ሰብ ተጠቂሙ ማለት እዩ። أصابت منها طائفة أخرى። መበል ሳልሳይ ድማ ኢልካ፣ طائفة أخرى፣ ያዕኒ ካልእ መሬት፣ ካልእ መሬት። እንታይ እዩ መልክዑ? ስምዑ። ይብሉ ሰይድና መሓመድ፣ أصابت منها طائفة أخرى إنما هي قيعان لا تمسك ماء ولا تنبت كلأ، لا تمسك ماء ولا تنبت كلأ። እዚ መበል ሳልሳይ ምሳሌ። ቀይዓን እንታይ ማለት እዩ? ቀይዓን ከውሒ፣ እምኒ ማለት እዩ። ሕጂ ማይ ክወርድ ከሎ ማይ ኣይሕዝን፣ ወላ ኣይበቁልን። በዚ እምኒ ማለት እዩ። فإنما هي قيعان፣ እምኒ። ፈላ እቲ ሰብ ካብኡ ክጥቀም ኣይክእል፣ ወላ ማይ ክሕዝ ኣይክእል። እዚ ምሳሌ እዚ ንምንታይ ሰይድና መሓመድ ኣውሪዶሞ? ንመን እዮም ንከምዚ ዝብሉ ዘለዉ? መን እዮም በዚ ዘረባ እዚ ናብኣቶም ፍዕለን ዝምልከት? ተዋቶም እዚኣቶም። ሽፉ እንታይ ኢለኩም ሰይድና መሓመድ ሰለላሁ ዐለይሂ ወሰለም። وإنما هي قيعان لا تمسك ماء ولا تنبت كلأ، فذلك مثل من فقه في دين الله። እዚኦም ቁፅሪ ሓደ እዮም። ونفعه بما بعثني الله به فعلم وعلم። እዞም እቶም መበል ካልኣይ እዮም። ومثل من لم يرفع بذلك رأسا፣ ሰሚዑ ከም ዘይሰምዐ፣ ተማሂሩ ከም ዘይተማሃረ። ولم يقبل هدى الله الذي أرسلت به، نعوذ بالله أن نكون منهم። እዚኣቶም ሕጂ ከም በዓል ኩፋር፣ ኩፋር ብሰይድና መሓመድ ዓለይሂ ሰላም ዘይኣምኑ፣ ብክታብ ቁርኣን ዘይኣምኑ፣ ሰሚዖም ከም ዘይሰምዑ፣ ሪኦም ከም ዘይረኣዩ፣ ወድማኒ ክሰምዑ ድማ ኣይደልዩን፣ ክሰምዑ ኣይደልዩን። ቁርኣን ኣሎ፣ ረሱል ኣሎ ክትብሎ ከለኻ ከምዚ ኢሎም ካልእ ጥምቱ። وما من آية في السماوات والأرض يمرون عليها إلا وهم عنها معرضون። ከምዚ ኢሉ ይኣቢ፣ ኣይቅበልን። ስለዚ እዚኣቶም والعياذ بالله ኩፋር እዮም፣ ወይ እዚኣቶም ሙናፊቂን እዮም። ነዓም፣ ብጉ ኣይሰርሑን እዮም። እዚኦም፣ እዞም ሰለስተ እዚኣቶም ሰባት ምሳሌ ዝሃቡና ሰይድና መሓመድ ዓለይሂ ሰላም ኣብቲ ዘበኖም ነይሮም። ፈቶም ሰሓባ ርድዋኑላሂ ዓለይሂም 120 ገለን እዮም ነይሮም። ሽሕ ጠብዓን። ያዕኒ ክሳዕ 150 ሽሕ ንበል። ብሰይድና መሓመድ ዓለይሂ ሰላቱ ሰላም ዝኣመኑ ዝረኣይዎም ማለት እዮም ሰሓባ። ክሳዕ 150 ሽሕ። ያዕኒ ኣብ ሓጅ ዳርጋ 120 ሽሕ ሓጂጆም ምስ ሰይድና መሓመድ ሓጀተል ወዳዕ። 30 ሽሕ በል ኣብ ገዝኦም ተሪፎም ኣይጠዓሞምን ክመፁ። ያዕኒ መብዛሕቲ ሰብ ሽዑ እዋን ምስ ሰይድና መሓመድ ዓለይሂ ሰላም ክሕጅጁ ያዕኒ ብዙሕ ኣገዳስነት ነይርዎም። المهم፣ ሕጂ ክቡራት ሰማዕትና፣ ብዘበን ሰይድና መሓመድ ኩሎም እዚኣቶም 150 ሽሕ ኩሎም ዑለማ ኣይነበሩን። ኩሎም ዑለማ ኣይነበሩን። እቶም ፈላጣት ዑለማ ፍሉጣት እዮም ነይሮም። እቶም ቁርኣን ዝሓፈዙ ፍሉጣት እዮም ነይሮም። እቶም ፍቅሂ ዝነበሮም ፍሉጣት እዮም ነይሮም። لذلك፣ እታ ኣያ እቲኣ ረቢ ስብሓነ ወተዓላ ዝበላ፣ ثم أورثنا الكتاب الذين اصطفينا من عبادنا فمنهم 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 ዝበለት፣ እዚኣ ብዛዕባ ፍዕለን ናብ ሰሓባ رضوان الله عليهم تنطبق تماما። መምዘዝ ማ ሕጂ እዞም ቁራእ ናይ ቁርኣን ከሪም መሰለን ሸውዓተ ሰባት እዮም፣ ፍሉጣት እዮም። القراء السبعة ብሉኻ፣ والقراء العشرة ብሉኻ፣ قراءات العشرة ይብሉ፣ ፍሉጣት እዮም እዚኣቶም። الكسائي፣ وورش وابن حمزة وابن كثير وحفص عن عاصم። እዚኣቶም ወላ ኣነ ጸቢቐ ተደይፈለጥክዎም፣ እዚኣቶም ረቢ ስብሓን ወተዓላ ሓሪዎም ነዚ ቁርኣን እዚ ክሓፍዙ። ካብኣቶም መላይን ሰባት ቀሪኦም ኣብ ዓለም ኩሉ፣ 2 ሚልያር ሰብ ቁርኣን የንብብ። ኣጅሪ ናይዚ ቁርኣን እዚ ነዚኣቶም እዮም። ኣልሙሂም፣ فالصحابة رضوان عليهم እውን ቁራእ ዝነበሩ መን እዮም? በዓል ዓብዱላህ ብን መስዑድ፣ በዓል ዘይድ ብን ሳብት፣ በዓል ኣቡ ሙሳ ኣልኣሽዓሪ፣ በዓል ኡበይ ብን ከዓብ፣ እዚኣቶም ቁራእ ነይሮም። ፉቃሃ ኸ መን እዮም ነይሮም? ፉቃሃ፣ ያኒ፣ ቁርኣን ሓፊዞም ፍቅህ ዝተምሃሩ፣ በዓል ኣቡ በክር ስዲቅ፣ በዓል ዑመር ብን ኸጣብ፣ በዓል ዓሊ ብን ኣቢ ጣልብ፣ እዚኣቶም ብሓቂ ቁርኣን ሓፊዞም ወፍቅህ ተማሂሮም። እቶም ከ ሪዋያት ከ፣ ሪዋያት ዝነበሮም ከ፣ ያኒ፣ ምሳሌ ዝበሉ ሰይድና መሓመድ፣ إنما هي أجادب፣ ኣጃድብ፣ ያኒ ሓዲስ ትሓፍዝ። በዓል ኣቡ ሁረይራ፣ ኣቡ ሁረይራ ረዲየላሁ ዐንሁ ወኣርዳ 5000 ገለን ሓዲስ ዝሓፈዘ ሰብኣይ እዩ። ኣቡ ሁረይራ ረዲየላሁ ዐንሁ ወኣርዳ ንምንታይ እዞም ሙስተሽሪቂን ዝጸልእዎ? ለኣኑ ብዙሕ ትምህርቲ ስለ ዝሓቆፈ። ፈጸልእዎ ካብ ሰይድና መሓመድ ዓለይሂ ሰላቱ ወሰላም፣ مع إنه في السنة السابعة من الهجرة እዩ ኣስሊሙ። ካብቶም ድማ ትምህርቲ ሓቂፉ ዘምጽኣና ኸኣ እሙና ዓኢሻ ረዲየላሁ ዐንሃ ወኣርዳሃ። እሙና ዓኢሻ፣ እሙና ዓኢሻ ረዲየላሁ ዐንሃ ወኣርዳሃ 2500 ገለን ሓዲስ ሓፊዛ። ኩሉ ናይ ስድራ ቤት ዘርኢ ጉዳይ ሓፊዛ ኣምጺኣትና ረዲየላሁ ዐንሃ ወኣርዳሃ። ወፈቂሃ እያ ድማ። እዚኣ ካብቶም ፉቃሃ ወዑለማ ወሑፋዝ ዝነበረት እያ። ንምንታይ ሰይድና መሓመድ ብንእሽተኣ ተመርዕዮም? ገሊኦም ሰባት ይብሉ ኣነ ይቕበልን እየ ይብለካ። ተቐበል ወላ ኣይትቀበል፣ እዚ እቲ ሰይድና መሓመድ ዓለይሂ ሰላቱ ሰላም ዛታ ናቱ ሒዞሞ ዘለዉ ተረኺቡ ዘሎ ትምህርቲ ዝነግሩና በዓል ኢማም ኣልቡኻሪ፣ ኣነ ሰይድና መሓመድ ጓል 6 ዓመት ተመርዕዮማ፣ ጓል 9 ዓመት ድኹላ ገይሮሙላ። ወዚ ነገር እዚ በቲ ዘበን እቲ እተን ኣንስቲ ሓየልቲ፣ ምሉኣት ተረርቲ እየን ነይረን። ሎሚ ንጓልካ ከምዚ ኢሎም መፂኦም ትቕበል ዶ ኣይትቕበልን ኣይበሃልን እዩ። ለኣኑ እቲ ዘበን የኽተሊፍ እዩ፣ እቲ ትምህርቲ የኽተሊፍ እዩ፣ እቲ ተኣሽሙ የኽተሊፍ እዩ። ናዓም፣ ላኪን በቲ እዋን እቲ እዚ ነገር እዚ ቅቡል ነይሩ። ገና ቆልዓ ኮላ እንዲዮም ዘመርዕዋ ነይሮም። ገና ቆልዓ ኮላ፣ ገና ከይበለቐት ከላ የመርዕዋ፣ ዳሕራይ ኣብ ምስ ኣኸለት ተብል ማለት እዩ። ሓታ በዓል ኣቡ በክር ወሰይድና ዑመር እውን ኣለዉ ከምዚ ነገር እዚ። خذاها صغيرة ثم بنى بها ብለካ፣ ንእሽተይ ኮላ ይወስዳ። በዓል እሙ ኩልሱም ሕጂ ሰይቲ፣ ጓል ዓሊ ብን ኣቢ ጣልብ፣ ጓል ንእሽተይ ከላ እዮም ወሲዶማ ሰይድና ዑመር ረዲየላሁ ዐንሁ ወኣርዳ፣ ንእሽተይ ከላ፣ ንእሽተይ ከላ እዮም ወሲዶማ። ኣልሙሂም፣ ፈስትና ዓኢሻ ንምንታይ ረበል ዓለሚን ኣመርዕዮሞ ንሰይድና መሓመድ? ለኣና ንእሽተይ ስለ ዝኾነት፣ እቲ ሓንጎላ ጽፉፍ ጽሩይ ስለ ዝኾነ፣ ነዚኣ ሰብ እዚኣ ዓብዪ ስራሕ ስለ ዘለዋ፣ ነቲ ትምህርቲ እዚ ንኽትእክብ፣ ካብ ሰይድና መሓመድ ንኽትሰምዕ፣ ወኣብ ጽቡቕ ንኡመት መሓመድ ንኽተብጽሕ፣ ረበል ዓለሚን ራሕማ ንዓና ኣመርዕዮሞ ንስትና ዓኢሻ። ወብልፍዕል ስትና ዓኢሻ ንኹሎም ሰሓባ ዳርጋ ምሂራ እያ። ወዓሊማ ፈቂሃ እያ ነይራ፣ ረዲየላሁ ዐንሃ ወኣርዳሃ። ንምንታይ ደኣ ጸልእዋ እዞም ሺዓ? عليهم من الله ما يستحقون። ንምንታይ ጸላእቲ ናይ እስልምና ጸልእዋ? ለኣኑ ዓብዪ ትምህርቲ ስለ ድሓዘትልና። እምበኣር፣ እዚ ዓኢሻ ካብቶም ቀዳሞት እያ። ሰይድና መሓመድ ኢሎም፣ كمثل الغيث الكثير أصاب أرضا። ዓኢሻ ካብዚኣቶም እያ። እቶም ድሕሪኦም ዘለዉ ኣቡ ሁረይራ ካብኣቶም ክኸውን ኣሎ ማለት እዩ። እንድሕር ኣቢልናዮ፣ أمسكت الماء، فإنما هي أجادب أمسكت الماء። እዚ በዓል ኣቡ ሁረይራ ረዲየላሁ ዐንሁ ወኣርዳ። ካብኣቶም እውን ዓብዱላህ ብን መስዑድ፣ ዓብዱላህ ብን ዑመር፣ ኣነስ ብን ማሊክ፣ ኣልዓባዲላ ዝብልዎም ፉቃሃ እንከለዉ፣ በርዱ ዑለማ ብዙሕ ኣሓዲት ናይ ሰይድና መሓመድ ሰለላሁ ዐለይሂ ወሰለም ሒዞም ማለት እዮም። እቶም መበል ሳልሳይ ሚሳል ናቶም ኩፋር፣ በዓል ኩፋር ቁረይሽ ኣይተቐበልዎን። በዓል ኩፋር ቀባኢል ሃዋዝን ወሰቂፍ ኣይተቐበልዎን፣ ተዋጊኦሞም ንሰይድና ሙሓመድ ዓለይሂ ሰላቱ ወሰላም። لذلك ኢሎም ولم يرفع بذلك رأسا። لأن እዚ ትምህርቲ እዚ ርእስኻ የልዕሎ እዩ። እዚ ትምህርቲ እዚ እንድሕር ደኣ ሰሚዕካዮ ብኡ ሰሪሕካ ርእስኻ የልዕል፣ ሸረፍ ህበካ። ረበል ዓለሚን ኣብ ክቡር ቁርኣን ይብል لقد أنزلنا إليكم كتابا فيه ذكركم፣ فيه ذكركم يعني رفعة لكم، وإنه لذكر لك ولقومك وسوف تسألون። نعم، ق والقرآن المجيد، ص والقرآن ذي الذكر። እዚ ኩሉ እዚ يعني ሸረፍ እዩ። ቁርኣን ከሪም ድሕር ደኣ ሓፊዝካዮ ብኡ ሰሪሕካ ረበል ዓለሚን ስብሓነሁ ወተዓላ يرفع الله الذين آمنوا منكم والذين أوتوا العلم درجات። ኣየናይ ዕልም? بل هو آيات بينات في صدور الذين أوتوا العلم። ትምህርቲ። لذلك ቁርኣን ድሓፍዝን ቁርኣን ድሓፈዝን ሓደ ኣይኮነን። ቁርኣን ድሓፈዘ 36,000 ፊደል ሓፊዙ ኣሎ ማለት እዩ። ሓንጎሉ ይበርህ፣ ሓንጎሉ ይተርር፣ ሓንጎሉ ይበስል። እዚ ኩሉ ቃል ክትሓፍዝ ከለኻ፣ ወድኻ ነዚ ክትሕፍዞ ከለኻ ዓብይ ሽመት ትህቦ ኣለኻ ማለት እዩ። لذلك مع الأسف ህዝብና ብቁርኣን إلا من رحم الله ይግደሱን እዮም። ክንደይ ካብ ሚእቲ እዩ ካባና ሓፊዙ ዘሎ ሰብ ቁርኣን? ክንደይ ካብ ሚእቲ ደቅና ኣብ ሙሉእ ዓለም ዘለኹም፣ ኤውሮፓ፣ ኣሜሪካ፣ ክንደይ ትግደሱ? ደቅኹም ክንደይ ጁዙእ ሓፊዞም? الله المستعان። ስለዚ እቶም ካብዚኣቶም ድማ فلم يرفع بذلك رأسا ክብሉ ከለዉ ሙናፊቂን። ሙናፍቅ ሓዲስ ናይ ሰይድና መሓመድ ሰሚዑ ኣይዝውትሮን እዩ፣ ብኡ ድማ ኣይሰርሕን እዩ፣ ኣሳሰን ብኡ ይኣምንን እዩ ሙናፍቅ። لذلك ንሕና ንምነ ካብቶም ቀደሙት ረቢ ክገብረና፣ ቁርኣን ሓፊዝና፣ ሱነት ነቢ ሓፊዝና ንሰብ ድማ ንምህር። ኣይከኣልካን ቁርኣን ሓፊዝካ ሱነት ነቢ ሓፊዝካ ብኡ ስራሕ። ኣይከኣልካን ድማ ቁሩብ ካብ ቁርኣን ሕፈዝ፣ ቁሩብ ካብ ሱነት ነቢ ዓለይሂ ሰላም ሕፈዝ፣ ብኡ ጌርካ ሰሪሕካ፣ ብኡ እናሰራሕካ ክሳዕ ትመውት ቀጥ በል። እዚ ኸኣ መብዛሕቲ ህዝቢ ኣስላም ብዝከኣሎ ብቁርኣን ከሪም እተን ደስግድኦ፣ قل أعوذ برب الفلق፣ قل أعوذ برب الناس፣ قل هو الله أحد፣ ጁዝ ዓማ ድሓፈዘ፣ ጁዝ ተባረክ ሓበለን ዛገበረ ይሰግድ። በቲ ረቢ ስብሓን ወተዓላ ኣገባብ ዝመሃሮ ድማ ተውሒድ ብጀካ ኣምልኾቱ ብጀካ ንረቢ ኣይህብን። ከምኡ እውን ድማ ዘካቱ የውፅእ ኣብ መዓልቱ፣ ዋ እተን ሓሙሽተ ዓንድታት ናይ እስልምና ድማ ይሰርሕ። እዚ መብዛሕቲ ህዝቢ ብከምዚ እዩ ሰብ ዝኸይድ። በዚ ትምህርቲ እዚ ረቢ ዘውረዶ ኣብ ዓድና مع الأسف ይዋግእዎ ኣለዉ። እዚ ውድብ እዚ ነዚ ቁርኣን እዚ ይዋግኦ፣ ኣየፍቅድን እዩ። እዚ ቁርኣን እዚ ኣብ ኤርትራ ክንምህሮ ወይ ሰብ ክመሃር ኣየፍቅድን እዩ። እዚ ውድብ እዚ مع الأسف እቶም መሻይኽ ዑለማ ካብ ዝተፈላለየ ዩኒቨርሲታት ናይ ሙሉእ ዓለም እስልምና ዝተኸረጁ ዓድና ክኣትዉ ዓድና ክምህሩ ኣየፍቅድን እዩ። መስሓፍ ቁርኣን ተጠቢዑ ዓድና ክኣቱ ኣየፍቅድን እዩ። ንምንታይ? እዚ ውድብ እዚ ንኤርትራ ቤተ ክርስትያን ወይ ክርስትያን ንክትከውን እዩ ዝደሊ። ኣስላምን ክስታንን ብሰላም ክንነበር ኣይደልይን እዩ። እዚ ዓዲ እዚ ዓዲ ናይ ክርስትያን እዩ ዝብል ዘሎ እዚ ውድብ እዚ። ስለዚ ኣስላም ተጠንቀቑ። ኣስላም እዚ መልእኽቲ እዚ ተረድእዎ። ላቡድ ሓደ ነገር ክትገብሩ ኣለኩም ምእንቲ ንዓድና ጽባሕ ንግሆ ኤይ ኤይ ኢልና ከይንበኪ። ረቢ ይብል ኣብ ክቡር ቁርኣኑ፣ يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. سبحان ربك رب العزة عما يصفون وسلام على المرسلين والحمد لله رب العالمين. على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا، فسيل الظيم في دمنا.